ሰላም ዝኸበርኩም ተኸታተልትና ከመይ ትዕሉ እምባርከስ ናይዚ ሰዓት ዜናታት ሒዘ መጽአኩም ኣለኹ። መጀመርታ ግን ኣርእስተ ዜና ናይ ግብፂ ካምፓኒ ኣብ ኤርትራ ስርሑ ከጅምር እዩ። ኣምባሳደር ሶፊያ ኣብ ቅነ ሕጊ ውድብ ሕቡራት ሃገራት ተሳቲፋ። ቱርኪ ዕጡቓት ብዝፈጸሙ መጥቃዕቲ ብውሕዱ 5 ሰባት ተቐቲሎም። ሶማልያ ኢትዮጵያ ኣብ ሶማልያ ሰራዊታ ምውፋራ ምንቅስቓስ አልሸባብ ከም ዝውስኽ ገይሩ ክብል ተዛሪባን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ናይ ግብፂ ካምፓኒ ኣብ ኤርትራ ስርሑ ክጅምር እዩ። ኣብ ኢንዱስትርያዊ ኣገልግሎት ቴክኒካዊ ደገፍ ዝህብ ካምፓኒ ምስ ኣብ ኤርትራ ዓደና ዘውፍር ትካል ውዕል ፈሪሙሎም። እንሆ ድማ ሬጋ ኣብ ኤርትራ ጨንፈርና ንምቆም መስርሕ ከም ዝጀመረ ኣብ ሊንክድኢን መርበብ ሓበሬታ ኣፍሊጡ እዩ። ኣብ ኤርትራ ቦታ ዓደና እንተተባሂሉ ቅድም ቀዳድም ንቢሻ ወይ ዛራ እዩ ኣብ ኣእምሮና ዝመፀና እንተኾነ ገሊኡ ኣብ ምህርቲ ምሕፋስ በፅሐ ገሊኡ ድማ ከና መፅናዕቲ ዝርከብ ልዕሊ 20 ናይ ዓደና ቦታታት ኣብ ኤርትራ ይርከብ። ሬጋ ኣብ ካይሮ ዝመደበሩ ኣብ ኢንዱስትርያዊ ንስራሕ ዘድሊ ወይ ማሽነሪ ዘዳሉ ትካል እዩ። ኣምባሳደር ሶፊያ ኣብ ቅነ ሕጊ ውድብ ሕቡራት ሃገራት ተሳቲፋ። ቋሚት ኣምባሳደር ኤርትራ ውድብ ሕቡራት ሃገራት ወይዘሮ ሶፊያ ተስፋ ማርያም ብምክንያት መበል 125 ዓመት ምምስራት ቀዋሚ ቤት ፍርዲ ዳነት ኣብ ዝተወደበ ቅነ ሕጊ ሕቡራት ሃገራት ተሳቲፋ። ኣብቲ ካብ ኣረጊት ውዕል ናብ ሓድሽ ደረት ትርኢት ብዝብል ቴማ ብ22 ጥቅምቲ ዝተኻየደ ዲፕሎማሰኛታት ናይ ሕጊ ምሁራትን ክእላታትን ዝተሳተፈ ቀነ ኣምባሳደር ሶፊያ ኣብ ዘስማዓቶ መደረ ኤርትራ ንግዛእቲ ሕግን ንሃገራዊ ግጭት ብሰላማዊ ኣገባብ ንምፍታሕ ዝወሃብ ብይንን ዘለዋ ክብረት ነዊሕ ሰረት ዘለዎ ባህላዊ ውርሻ ሕብረተሰብ ኤርትራ ከም ዝኾነ ገሊጻ። ንግጭታት ሕጋዊ ብይን ምንዳይ ንኤርትራ ተፈጥሯዊ ልምዲ ዝበለት ኣምባሳደር ሶፊያ እዚ ካብቲ ንዘመናት ብኣፋዊ መልክዕ እናተወራረሰ ዝመፀን ካብ መበል 14 ክፍለ ዘመን ክድብትር ዝጀመረን ሕግታት እንዳባ ዝነቅል ከም ዝኾነ ኣገንዚባ። ኤርትራ ንጉዳይ ደሴት ሓንሽ ምስ የመን ንዝነበራ ሽግርን ምስ ኢትዮጵያ ንዝተፈጥረ ደባዊ ግጭትን ሰላማዊ ማዕልቦ ንምርካብ ንዝተዋህበ ኣህጉራዊ ብይናት ምቕባላን ንትግባር ኢድልነታ ምርግጋፃን መርኣያ ናይቲ ኣህጉራዊ ግጭታት ብሰላማዊ ኣገባብ ንምፍታሕ ዘለዋ ጽኑዕ መብፅዓ ከም ዝኾነውን ኣስሚራትሎ። ኣምባሳደር ሶፊያ ኣብ መወዳእታ ቋሚ ቤት ፍርዲ ዳነት መንገዲ ሕጋዊ ብይናት ኣብ ምርጋፅ ሃገራዊ ሰላም ንዘለዎ ኣበርክቶ ኤርትራ ዓቢ ግምት ከም እትህቦ ኣነፂራ። ሶማልያ ኢትዮጵያ ኣብ ሶማልያ ሰራዊታ ምውፋራ ምንቅስቓስ አልሸባብ ከም ዝውስኽ ገይሩ ኢላ። ኣብ ዝሓለፈ ዓመታት ኣብ ሶማልያ ከም ዓቃብ ሰላም ኮይኑ ክሰርሕ ዝጸንሐ ሰራዊት ኢትዮጵያ ኣብቲ ሃገር ምንቅስቓስ አልሸባብ ንኽዛይድ ምኽንያት ከም ዝኾነ ሚኒስትሪ ጉዳያት ወጻኢ ሶማልያ ኣብ ዘውፅኦ መግለጺ ከሲሱ። ሰራዊት ኢትዮጵያ ካብ ሃገራ ክወፁ ክትሓትት ፀንሐት ሶማልያ እቲ ድሕሪ ኣዋርሕ ተልእኽኡ ዝውድእ ሰራዊት ምስ ወፀ ኣብ ሃገር ዓቃብ ሰላም ሰራዊት እተዋፍር ሃገር ባዕላ ክትመርፅ ምዃና እያ ትሕብር ዘላ። ሚኒስትሪ ጉዳያት ወጻኢ ሶማልያ ኣብ ዘውፅኦ መግለጺ ኣብቲ ሃገር ሰራዊተን ካብ ዘውፍራ 5 ሃገራት ብፍሉይ ኣብ ልዕሊ ሰራዊት ኢትዮጵያ ብምንጻር ሰራዊት ኢትዮጵያ ኣብ ሶማልያ ኣብ ዝነበረሉ እንትርፎ ምንቅስቓስ አልሸባብ ክዛይድ ካልእ ዝገበሮ ኣዝዩ ውሱን ምዃኑ ኣብሪሁም። ካብዚ ብምጋስ ኣብቶም ብሕጂ ኣብቲ ሃገር ከም ዓቃብ ሰላም ኮይኖም ዝዋፈሩ ወታደራት ሰራዊት ኢትዮጵያ ክህሉ ከም ዘይትደሊ እቲ መግለጺ ኣተንቢህሎም። እቲ ሚኒስትሪ ትማሊ ኣማስዮ ኣብ ዘውፅኦ ሰፊሕ መግለጺ እቲ ኣብ መንጎ ሶማልያን ኢትዮጵያን ተኸሲቱ ዘሎ ዘይምርጋእ እውን ገሊጹ እዩ። ኣብ ትሕቲ ጽላል ሕብረት ኣፍሪካ ኣብ ሶማልያ ተዋፊሩ ዘሎ ካብ 5 ሃገራት ዝተወፅአ ዓቃብ ሰላም ኣብ ዝምልከት መንግስቲ ሶማልያ ሰራዊት ኢትዮጵያ ካብቲ ተልእኾ ክወፁ ብተደጋጋሚ ክጽውዕ ጸኒሑ እዩ። ኣብ ሶማልያ ተዋፊሩ ዘሎ ዓቃብ ሰላም ተልእኾ ኣብ ዝመጽእ ጥሪ ዘብቅዕ ኮይኑ እቶም ከም መተካእታ ናብቲ ሃገር ዝመፁ ሰራዊት መንግስቲ ሶማልያ ከም ዝመርፆምን ነቲ ተልእኾ ባዕሉ ክመርሖ ምዃኑን ይሕበር ኣሎ። መንግስቲ ኢትዮጵያ ምስታ ሶማልያ ግዛእት እያ ትብላ ሶማሊላንድ ኣፍ ደገ ባሕሪ ዝምልከት ክልታዊ ስምምዕ ምስ ከተመ ኣብ መንጎ ሶማልያን ኢትዮጵያን ክሳብ ባይቶ ፀጥታ ሕቡራት ሃገራት ዝበፅሕ ዘይምስማዕ ከም ዝተፈጥረ ይፍለጥ። ሚኒስትሪ ጉዳያት ወጻኢ ሶማልያ ኣብ ዘውፅኦ መግለጺ ኢትዮጵያ ዝፈጸመቶ ዘይሕጋዊ ስምምዕ ንሉዓላውነትና ዝጥሕስን ነቲ ዓቃቢት ሰላም ዝብል ዘረባ ዘፍርስን ኣብ ሕቶ ምልክት ዝእትን እዩ ኢሎም። ብተወሳኺ ኣብ ዝተፈለየ ዝሓለፈ እዋን ሰራዊት ኢትዮጵያ ኣብ ዝተዋፈረሉ ምንቅስቓስ አልሸባብ ክዛይድን ብውሕድ መምሕያሻት ከርእኒ ንኣስተቢልና ኢሎም። መንግስቲ ሶማልያ ሕብረት ኣፍሪቃ ኣብ ዝመጽእ ጥሪ ኣብ ሶማልያ ዓቃብ ሰላም ኣብ ዝዋፍረሉ ሶማልያ ከም ልዕላዊት ሃገር ናይ ነይቲ ሃገር ወታደራት ኣብ ሃገራ ክዋፈሩ ከም ዘሎም ናይ ምውሳን ስልጣን ኣለዋ ኢሎም። እዚ ከዓ እተን ወታደራትን ዘዋፍራ ሃገራት ንዝወሃብ ውሳኔ ምስ ሃገራዊ ረብሓን ልዕላውነትን ሶማልያ ተሳኒዱ
ብሓይሊ ክረአ ይግባእ ኢሎም ኢትዮጵያ ንኣስታት 20 ዓመት ሰራዊታ ኣብ ሶማልያ ኣዋፊራ ምጽንሓ ዝፍለጥ ኮይኑ ድሕሪ ምሕርፋፍ ርክብ ዘን ክልተ ሃገራት መንግስቲ ሶማልያ ሰራዊት ኢትዮጵያ ካብ ሃገሩ ክወጹ ብተደጋጋሚ ክጽውዕ ጸኒሖም ካብቶም ኣብ ሶማልያ ተዋፊሮም ዘለዉ ዓቀብቲ ሰላም እቶም ዝበዝሑ ሰራዊት ኢትዮጵያ ኮይኖም ንሪቶ ሶማልያ መልኪቱ ነቶም ሰራዊት ዘዋፈር ሕብረት ኣፍሪቃ ይኹን ነቲ ዓቀብቲ ሰላም ንዋታዊ ደገፋት ዘቕርብ ሕብረት ሃገራት ዝሃብዎ ርእቶ የለን ኣብታ ሃገር ኣብ ኬንያ ኢትዮጵያ ዩጋንዳ ብሩንዲን ጅቡትን ዝተዋጽኡ ሰራዊቶም ከም ዓቃብ ሰላም ኮይኖም ዝሰርሑ ዘሎም ፕሬዚደንት ሶማልያ ሓሰን ሼክ መሐሙድ ብዘይካ ናብ ኢትዮጵያ ናብ ኩለንተን ሰራዊትን ኣብ ሶማልያ ኣዋፊረን ዘለዋ ሃገራት ዑደት ድሕሪ ምክያድ እዩ እዚ መግለጺ ተዋሂቡ ዘሎ ኢትዮጵያ ብውሕዱ 3,000 ሰራዊታ ከም ዓቃብ ሰላም ኣብ ሶማልያ ከተዋፍር እንከላ ብተወሳኺ ካብ 5 ክሳብ 7,000 ዝኾኑ ሰራዊታ ከዓ ብስምምዕ ክልቲአን ሃገራት ኣብ ዝተፈላለየ ክፋላት ሶማልያ ኣዋፊረላ ቱርኪ ዕጡቃት ብዝፈጸምዎ መጥቃዕቲ ብውሕዱ 5 ሰባት ተቐቲሎም ኣብ ጥቓርስ ከተማ ቱርኪ ኣንካራ ዝርከብ ማእከላይ ቤት ጽሕፈት ኣቪዬሽን ክልተ ዕጡቃት ብዝፈጸምዎ መጥቃዕቲ ብውሕዱ 5 ሰባት ከም ዝተቐትሉን 22 ሰባት ከም ዝተወጉን ሰብ መዝቲ ሃገር ኣፍሊጦም ኣለዉ ሚኒስተር ውሽጣዊ ጉዳያት ቱርኪ ዓሊ ያርሊካያ እቶም ነቲ መጥቃዕቲ ዝፈጸሙ ጓልን ወድን ከም ዝተቐትሉ ብምሕባር እቲ መጥቃዕቲ የድናይቶም ፒኬኬ ዝበሃሉ ኩርዳውያን ዕጡቃት ከም ዘለዎ ጥርጣሪኡ ገሊጹ እንተኾነ ክሳብ ሕጂ ነቲ መጥቃዕቲ ኣነ ሓላፍነት ክወስደሉ ዝበለ ኣካል ይኹን ጉጅለ የለን ሚኒስትር ምክልኻል እቲ ሃገር ረቡዕ ምሸት ኣብ ዘውፅኦ መግለጺ ኣብ ልዕሊ እቶም ኣብ ሰሜን ኢራቅን ሰሜን ኮርያን ዝንቀሳቐሱ ኩርዳውያን ዕጡቃት ደብዳብ ኣየር ከም ዝተጀመረ ገሊጹ ትማሊ ንግሆ ኣብ ማእከላይ ቤት ጽሕፈት ኣቪዬሽን ቱርኪ ኣብ ዝተፈጸመ መጥቃዕቲ ክልተ ዕጡቃት ኣብ ኣፍ ደገ ቤት ጽሕፈትን ኣብ ውሽጥን ኮይኖም እናተኮሱ ዘርኢ ቪድዮታት ኣብ ማሕበራዊ ሚድያታት ተዘርጊሑ ይርከብ እቲ ቤት ጽሕፈት ካብ ከተማ ኣንካራ 40 ኪሎ ሜትር ውፅእ ኣብ ዝበለ ቦታ ይዝርከብ ምክትል ፕሬዚደንት ቱርኪ ካቨት ዩልማስ 4 ካብቶም ዝተቐትሉ ሰራሕተኛታት ማእከላይ ቤት ጽሕፈት ኣቪዬሽን እቲ ሓምሻይ መራሒ ታክሲ ከም ዝኾነ ገሊጹሎም ማዕከናት ዜና እቲ ሃገር እቶም ነቲ መጥቃዕቲ ዝፈጸሙ ዕጡቃት ነቲ በዓል ታክሲ ቀቲሎም በታ ታክሲ ናብ ቤት ጽሕፈት ከም ዝኸዱ ሓቢረና እቲ መጥቃዕቲ ክለ ሰራሕተኛታት ኣብ ዝኣተውሉን ኣብ ስራሕ ዝነበሩ ኣብ ዝፍደሱሉን እዋን ከም ዝተፈጸመ ክፍለጥ እንከሎ ሚኒስተር ውሽጣዊ ጉዳያት ቱርኪ ዓሊ ያርሊካያ ካብቶም ዝተወግኡ 22 ሰባት እቶም 7 ኣብ ሓለዋ ዝነበሩ ፍሉያት ሓይልታት ከም ዝኾኑ ገሊጹ ኣቶ ጉጅለ ፒኬኬ ቱርኪ ኣሜሪካን ዓባይ ብሪጣንያን ኣብ መዝገብ ክብረ ሽበራ ዝሰፈረ ኮይኑ ካብ 1980ታት ጀሚሩ ብስም መሰል ኩርዳውያን ኣንጻር መንግስቲ ቱርኪ ዝቃለስ ዘሎ ጉጅለ እዩ ንኣኼባ ብሪክስ ኣብ ሩስያ ዝርከብ ፕሬዚደንት ቱርኪ ረሰፕ ኤርዶጋን ነቲ መጥቃዕቲ ግብረ ሽበራዊ ብምባል ኮኒንዎም እቲ ፕሬዚደንት ኣብ ኤክስ ኣብ ዘመሓላለፉ ነዊሕ መልእኽቱን እቶም ነቲ መጥቃዕቲ ዝፈጸሙ ሰባት ከም ዝተቐንጸሉ ብምግላጽ ዝኾነ ግብረ ሽበራዊ ኣብ ልዕሊ መሓወር ጸጥታን ዓወት ኣይከመዝግብን እዩ ኢሎም መንግስቲ ቱርኪ ድሕሪ እቲ መጥቃዕቲ ዳርጋ ንኹሉ ማሕበራዊ ሚድያታት ከም ዝዓፀውን ኣብ ዝበፅሕ ክፋል እቲ ሃገር ዝርከቡ ሰባት ከም ዩቱብ ኢንስታግራም ፌስቡክን ኤክስን ዝኣመሰሉ ማሕበራዊ ሚድያታት ክጥቀሙ ከም ዘይከኣሉን ተፈሊጡ መንግስቲ ቱርኪ ምስቲ መጥቃዕቲ ዝተሓሳሰኣል ካብ ማሕበራዊ ሚድያ ክእለብ ምእዛዝ ዝተኣሳል ኣብ ምልጣፍ ንዕላማቶም ግብረ ሽበራውያን ከም መሐጋስ እዩ ኢሎም ማእከላይ ቤት ጽሕፈት ኣቪዬሽን ቱርኪ ዝተፈላለያ ንንግዳውያንን ወታደራውያን መቕላ ዘገልግላ ነፈርቲ ነድፊ ዝወጻሉ ቤት ጽሕፈት እዩ ምንባርከስ ዝኸበርኩም ተኸታተልትና ናይ እዚ ሰዓት እዚ ዜናዊ መሰናዶ ናብዚ ይፍጸም ሓደሽቲ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም